مستيات بيتنا مستيات بيتنا نحكينا مثل إرتران من صغراء استفعل عليه صحفات تنقص مسلتاتن قال محتساتن حذاء بذكر اسكبر اب ان ترادوت تقرب مدبيا كفوت لساني من يزعصوني عيسجدن اني ابطاوت ملاخي قطاوخ يقنا مسلي فتحي سلام كم يتصنحكم كبرات تخاتلتنا إثيوبيا زحلف قدام 3 طريق 2026 نبوزحات زقرم حدش كارتا زرقحلا እቲ ካርታ ንሙሉእ ዞባ ደቡባዊ ቀይሕ ባሕሪ ወይ ንደንከል ቆርሚሙ ናብ ኢትዮጵያ ዝሓወሰ ካርታ እዩ ወደብ ዓሰብ እውን ኣብቲ ሓድሽ ካርታ ዋንነት ኢትዮጵያ ምዃና የመላኽት እዚ ኣብቲ ብላቴና ዝበሃል ወተሃደራዊ መሰልጠኒ ኣብ ዝተኻየደ ስነ ስርዓት ምረቓ ሰልጠንቲ ወተሃደራት ሓላፊ ኣሃዱ ፍሉይ ስርሒታት ሰራዊት ኢትዮጵያ ሌተናል ጀነራል ሹማ ኣብዴታ ምስ ካልኦት ክልተ ጀነራላት ሒዞሞ ዝተሳእሉ ካርታ ንብዙሓት ዘገረመ ኮይኑ ሚኒስተር ዜና ኤርትራ የማነ ገብረ መስቀል ከዓ ብመንገዲ ኤክስ መልሲ ሂቡሉሎ ሚኒስተር የማነ ኣብ ምላሹ ድኹማት ፖለቲካዊ መራሕቲ ሰልፊ ብልጽግና ምስ ላዕሎት ወተሃደራዊ መራሕቲ እንሆ ካብ ጽባሕ ምጅማር ዓመት 2026 ጀሚሮም ነቲ ዘይሓላፍነታዊ ምትኽታኽን ኣጀንዳ ኩናትን ይደፍኡሉ ኣለዉ ክብል ነቒፎ ቀፂሉ ነዚ ኣዕናዊ ፕሮፓጋንዳ ብኽልተ ኣገባባት የሰጉምዎ ኣለዉ ብሓደ ወገን ነቲ ኣብ ውሽጢ ሃገር ዘሎ ህዝቢ ዝዓለመን ኣብ መራኸቢ ብዙሃን ዝዝርጋሕ ብግልፂ ኣህጉራዊ ሕጊ ዝጥሕስ ንልኡላዊ ገማግም ባሕሪ ኤርትራ ዘጠቓለለ ናይ ሓሶት ካርታታት ኢትዮጵያ የቕርቡ ብኻልእ ወገን ድማ ንወጻእተኛታት ክዛረቡ ከለዉ ንነብሶም ከም ግዳያት ኮይኖም ይቐርቡን ነቲ ዘይሕጋዊ ጠለብ ተበጻሕነት ባሕሪ ከም ነፍሰ ምክልኻል ብምቑጻር ከመኽኒዎ ይፍትኑን ብኻልእ ገጽ ድማ ካብ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ኣትሒዙ ጀነራላት ኣምባሳደራት ናይ ሜድያ ሰባትን ካልኦትን ካብ ጥቅምቲ 2023 ጀሚሮም ሕቶ ዋንነት ኣብ ደገ ባሕሪ ኢትዮጵያ ሕጋውን ቅቡልን ምዃኑን ንምርዳእ ኤርትራ ነፃነታ ኣብ ዝረኸበትሉ እዋን ኣብ ምቁፅጻር ወደባት ጌጋ ፈጺማ እያ ብምባል ጉዳይ ቀይሕ ባሕሪ ዳግም ክለዓል ዝፅውዕ ትረኻታት ከስምዑ ጸኒሖም እዮም ክብል ጽሒፎ እዚ ሓድሽ ንልኡላዊ ባሕርን መሬትን ኤርትራ ሓዊሱ ዝተዳለወ ካርታ ኢትዮጵያ ካብ ቀዳም ክሳብ ሶኒ ኣብ ወግዓዊ ድሕረ ገጽ ናይ ሚኒስትር ምክልኻል ኢትዮጵያ ተለጢፉ ነይሩ ብድሕሪኡ ግን ተኣልዩ ወይ ወሪዱ መግለጺታት ኢትዮጵያ ካብ ተጠቃምነት ናብ ዋንነት ካብኡ ሓሊፉ እውን ወተሃደራዊ ህላወ ክሳብ መውሓስ ናብ ዝብል ድሌት ክዓቢ ጸኒሑ እዩ ኢትዮጵያ ብተደጋጋሚ ብዛዕባ ወደብ ዓሰብ ጥራሕ እኳ ሕቶታት ከተቐርብ እንተጸንሐት እንሆ ሕጂ ግን ንዳርጋ ፍርቂ ኤርትራ ኣብ ግዝኣታ ዝጽንበር ሓድሽ ካርታ ሰሪሓ ትዝርግሓላ ናይ ሩስያ ፑቲን ኣዝዩ ገዚፍ መሬት ዩክሬን ገሚዑ ናብ ግዝኣቱ ጠቕሊሉ ኣሎ እቲ ናይ ዩክሬን መሬት እውን ኣብ ሓድሽ ካርታ ሩስያ ተጠቓሊሉ ንሪኦ ዶናልድ ትራምፕ ናብ ቬኔዙዌላ ኣትዩ ንመራሕቲ ሃገር ጨውዩ ብምውሳድ ኣብ ኒውዮርክ ኣሲርዎ ይርከብ ብድሕሪ እዚ ትራምፕ ኣሜሪካ ነታ ሃገር ክሳብ ሓደ ነገር ትኸውን ከተመሓድራ ከም ዝኾነት ተዛሪቡ ከይተሰከፈውን ካብ ዕቑር ሃብቲ ነዳዲ ቬኔዙዌላ ክረብሕ ምዃኑ ገሊጹ መዓስ እዚ ጥራሕ ሓንቲ ኣሜሪካዊት ፖለቲከኛ ንካርታ ግሪንላንድ ባንዴራ ኣሜሪካ ብምልባስ ኣብ ቀረባ እዋን ዝብል ጽሑፍ ኣሰንያ ንዓለም ዘርጊሓ ትራምፕ እውን ተቐቢሉ ግሪንላንድ ንኣሜሪካ ኣገዳሲት ከም ዝኾነትን ክወስድዋ ከም ዝኾኑን ብዕሊ ገሊጹ እታ ዋንነት ዴንማርክ ዝኾነት ግሪንላንድ ንኣሜሪካ ኣዝያ ስትራቴጂካዊት ቦታ እያ ስለዚ ትራምፕ ሎም ዘይኮነ ቅድሚ ገለ ዓመታት እውን ክጥቕልላ ከም ዝኾነ ይዛረብ ነይሩ ሩስያን ኣሜሪካን ሓይለን ተጠቒመን ንቻርተር ውድብ ሕቡራት ሃገራትን ኣህጉራዊ ሕግን ረጊፀን ናብ ካልኦት ልኡላውያን ሃገራት ኣትየን ዝደለይኦ መሬትን ባሕርን ይወስዳ ኣለዋ ኢትዮጵያ ብዘለዋ ዓቕሚ ከምቲ ናይ ኣሜሪካን ሩስያን ናብ ካልኦት ሃገራት ወይ ድማ ናብ ኤርትራ ኣትያ ተመሳሳሊ ነገር ክትፍጽም ትኽእል ድያ ንዝብል ሕቶ መልሱ ኣዝዩ ከቢድ እዩ ኮይኑ ግን እዚ ዘለናዮ እዋን ከከም ሓይልኻ ስለ ዝኾነ ኣዝዩ ኣሰካፊ እዩ ንዝደለኻዮ ባሕርን መሬትን ናብ ግዝኣትካ ኣእቲኻ ምኽላል ከዓ ከም ኣብ ሕልሚ ምንባር እዩ ከይገበርካዮ ብስእሊ ጥራሕ ክትሪኦ እውን ጽቡቕ ኣይኮነን ንፖለቲካኻ እውን የፍክሶ እዩ በዚ ምኽንያት ከዓ ኢትዮጵያ ነዚ ሓድሽ ካርታ ካብቲ ሰቒላቶ ዝነበረት ዘውረደቶ እቲ ብማዕከናት ዜና ዝካየድ ጎስጓሳት ግን ሕጂ እውን ደዋ ይበለን
ቀጻሊ ብዝተፈላለየ መልክዑ ንዋንነት ባሕሪ ዝትርኹ ትረኻታት ይቐርቡ ኣለዉ ክሳብ ሕጂ ግን ዝኾነ ተግባራዊ ስጉምቲ ኣይተረኣየን እቲ ዝደጋገም ዘሎ ንባሕሪ ዝምልከት መግለጺታት እውን ዳርጋ ኣሰልቻውን ናኾነ ይኸይድ ኣሎ ኢትዮጵያ እንታይ እዩ ዕላማኣ መዓስያ ነዚ ናይ ባሕሪ ድሌታ ኣብ ተግባር ክትቀይሮ ዝብል ሕቶ እውን ናይ ብዙሓት ሕቶ ኮይኑ ይቕጽል ኣሎ በዚ ዝተሸቐለ ኣብዪ ኣሕመድ እቲ ናይ ባሕሪ ሕቶ ንሱ ኣብ ዘመኑ እንተዘይሰሪሕዎ ክሳብ ደቁ ክዕውትዎ ከም ዝኾኑ ይገልጽ መስትያት ቤትና ሓልቀኛ ምስሊ ኤርትራ ናብ ካልእ ዜና ምስ እንሰግር ክቡራት ተኸታተልቲ መስትያት ቤትና መራሒ ቬኔዙዌላ ኒኮላስ ማዱሮ ናብ ቤት ፍርዲ ከተማ ኒውዮርክ ክኣቱ እንከሎ ኣብኡ ንዝነበሩ ጋዜጠኛታት ህዝብን ተጨውየ ክብል ተዛሪቡ ናብቲ ቤት ፍርዲ ምስ ኣተወ ድሕሪ ሒደት ደቃይቕ ፈራዲ ኣልቪን ሄለርስታይን ንማዱሮ መንነቱ ከረጋግጽ ሓቲትዎ ኣነ ኣቶ ኒኮላስ ማዱሮ ፕሬዚደንት ሪፐብሊክ ቬኔዙዌላ ካብ 3 ጥሪ ጀሚረ ድማ ኣብዚ ተጨውየ ኣለኹ ክብል ብቋንቋ እስጳኛ ንቤት ፍርዲ ተዛሪቡ ኣስዒቡ ኣብ ካራካስ ቬኔዙዌላ ኣብ ዝርከብ ገዛኤ ተታሒዘ ኢሉ እቲ ኣዝዩ ብዕድመ ዝሸምገለ ፈራዲ ነዚታት ኩሉ እትዛረበሉ ግዜን ቦታን ክህልዩ ክብል ንዘረባ ማዱሮ ኣቋሪፅዎ ኣብቲ ትማሊ ድሕሪ ቀትሪ ን40 ደቃይቕ ዝቐጸለ መስርሕ ቤት ፍርዲ ማዱሮን በዓልቲ ቤቱ ሲልያ ፍሎረስን ብዝቐረበሎም ክሲ ምዝውዋር ዕፀፋርስን ኣጽዋርን ገበነኛታት ከም ዘይኮኑ ሞጊቶም ማዱሮ ኣነ ንጹሄ ጭዋ ሰቤ ክብል እንከሎ ፍሎረስ ድማ ሙሉእ ብምሉእ ንጽህቲ ምዃና ተዛሪባ ማዱሮን በዓልቲ ቤቱን ኣብ እዋን መስርሕ ፍርዶም መሰል ዋሕስ ክሕለወሎም ኣይሓተቱን ምናልባት ድሒሮም ግን ክገብርዎ ይኽእሉ እዮም ስለዚ ኣብ ትሕቲ ቀይዲ ፌደራል ኣሜሪካ ክጸንሑ እዮም ኣሜሪካ ንማዱሮ ብውዲት ናርኮ ሽበራ ውዲት ዕድጊ ኮካይን ምስግጋር ዕጥቅን ኣዕነውቲ መሳርሒታትን ከሲሳቶላ ማዱሮ ምስ በዓልቲ ቤቱ ወዱን ካልኦት ሓያሎ ሰባትን እዩ ተኸሲሱ ኣብዚ ጉዳይ ዝቕጽል መስርሕ ቤት ፍርዲ ንዕለት 17 መጋቢት ቆፀራ ተታሒዙሉ ኣሎ እዚ ከምዚ ኢሉ እንከሎ ዋና ጸሓፊ ሕቡራት ሃገራት አንቶኒዮ ጉተሬስ ዓለም ለኻዊ ሕጊ ኣይተኸበረን ኢሉ ጉተሬስ ኣብ ጉዳይ ቬኔዙዌላ ንምዝርራብ ብቤት ምኽሪ ጸጥታ ሕቡራት ሃገራት ኣብ ዝተጸውዐ ህጹጽ ኣኼባ እዩ ነዚ መልእኽቲ ኣመሓላሊፉ ብምኽትሉ ሮዝሜሪ ዲካርሎ ኣብቲ ቤት ምኽሪ ዝተነበበ መልእኽቲ እቲ ዋና ጸሓፊ ምስ ስጉምታት ኣሜሪካ ኣብ ቬኔዙዌላ ብምዝማድ ዓለም ለኻዊ ሕጊ ዘይምኽባሩ ኣዝዩ ዘሻቕል እዩ ብምባል ስግኣቱ ገሊጹ አንቶኒዮ ጉተሬስ ንስጉምቲ ኣሜሪካ ስዒቡ ኣብ ቬኔዙዌላ ክስዕብ ዝኽእል ዘይምርግጋእ ከምኡውን ኣብቲ ዞባ ዘስዕቦ ጽልዋ ኣዝዩ ከም ዘሻቐሎ ገሊጹ ስጉምቲ ኣሜሪካ ኣብ መንጎ ሃገራት ዓለም ኣብ ቀጻሊ ንዝህሉ ርክብ ኣሉታዊ ኣብነት ብምዃን ስጋት ዝፈጥር እዩ ኢሉ ክቡራት ተኸታተልቲ መስትያት ቤትና ንሎሚ 6 ጥሪ 2026 ዘዳለናልኩም ትሕዝቶ ኣብዚ ዛዚምና ኣለና ኣብ ቀረባ ብኻልእ ኣርእስቲ ክሳብ ንራኸብ ድሓን ጽንሑ መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለዩ ጽሑፋት ተንቀሳቓሲ ምስልታትን ቃለ ምሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ كفوت لساني من يزعصوني هاي سجدن علي عبطاقوت ملاخي قطاوخ يقنا مسلي فتحي